ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ኣብ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ እንታይ ኢኹም ትጽበዩ ኣለኹም? በቃ ሳብስክራይብ ግበሩ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሕዚ ምቕጻል ናብ ቪድዮና ክእትወኩም፣ ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ኩዕሶ ትርኢ ጓል ይፍጠረልኩም። እሺ። ኩዕሶ ክትከታተል ዲኻ? ኩዕሶ ደሓን እየ፣ ብዙሕ ኣይኮንኩን። ደሓን እያ። ናይ መን ደጋፊት ኢኺ ኻ ትከታተሊ? ኣይ፣ ደሓን እየ። ኣይድግፍን ኢኺ? ኣይኮንኩን። ደሓን እያ። በዓል ቤት ክፈቱ ድዩ ኩዕሶ? ደሓን እዩ፣ እሱ ኸማን ደሓን እዩ። ወደይ። ደሓን እዩ እንታይ እዩ ማለት? ደሓን እዩ፣ ይርኢ እዩ፣ ደሓን እዩ ድዩ? ኣይርእን ደሓን እዩ። ናንቲ ኣና ንወስዳ። ድፈቱ። ወደይ ናይ መን ደጋፊ? ኣርሰናል እዩ፣ ኣርሰናል። ኣነን በዓል ቤተይን ግን ደሓን ኢና፣ ብዙሕ ኣይኮናን። ይሕርቕ ዶ ብኣርሰናል ተተሳዒራ? እዋ። እዋ፣ ብጣዕሚ። ሎሚ ኣለና ሰዓት ክንዲ ዝፀወት ኣለና፣ ኣለና ኢኻ ድብል። ኣለዎም እኮ ይብልኒ። ሕጂ ገርመኒ ኸዓ ኣነ። ኣሕዋት፣ ናዛ ሓፍትና መልሲ ብጣዕሚ እዩ ዝገርም። ማለት፣ ኩዕሾ ትርኢ ዲኹም? ኣይ፣ ደሓን ኢና፣ ደሓን ኢና። በዓል ገዛ ኸዓ፣ ኣይ፣ ደሓን እዩ ስኡ። ኣነ እውን ደሓን እየ፣ ደሓን እየ። ኣይርእን ደሓን እየ። ብዙሕ ደሓን ኢኹም ስኹም። Where are you from? South Africa. ሓርደና ዘለና ጠባይ ነበር። And you? Where are you from? I'm from Eritrea. Where? ኤርትራ፣ ኤርትራ መዓረይ። ኤርትራ ትበሃል ኣላ ሓፍቲ። Oh, okay. You know ኤርትራ? No. ተውፃያ። ጉምራ ዝብኢ። ኤርትራ ኣይትዓርፍን፣ ውፅኢ። በይና ቀርያ፣ በይና ክሕሸ። ሞኒካ፣ ስኽለኪ ኢኺ ተጋጊኺ። ማለት ሳውዝ ኣፍሪካ ብሰለትኪ ኣይፈልጣ እዩ ትብል ነርኪ መጀመርያ። እስኺ ይፈልጣ ኢልኺ ግን ንሳ ለይኾነ። ንዑፂ። ኣብዚ ድማ እንታይ ኢሉና ኣሎ? መሊኡ ፈሲሱ። እሺ። ሓደራኻ፣ ሓደራኻ ጎይታ ማዕረ፣ ኣርጉደና ዶ፣ ኣርጉደኒ ዶ፣ ጎይታ፣ ኣርጉደኒ ዶ። እሺ፣ ሓጋ፣ እንታይ እዩ እዚ ኩሉ እናሰራሕኻስ? በቃ ህንዱ ገረኒ ጎይታ ማዕረ፣ ህንዱቱ በዚ ኣነ ሓለፈ፣ ህንዱቱ ገለኒ፣ ህንዱ ገረኒ ጎይታ ማዕረ። እዚ ኩሉ እናሰራሕኹስ፣ እዚኣስ ህንዱስ ክልተ። ልገደደ። እሺ። ወይ ኣነ፣ ወይ ኣነ። ተመስገንካ፣ ተመስገንካ ጎይታይ መዓረይ። መሊኡ ፈሲሱ፣ መሊኡ ፈሲሱ። ወይ ፍጥረት። ወይ ፍጥረት። ኣሕዋት፣ ዘይተረደእኩም ነገር እንታይ ድዩ? ቀጠንቲ፣ ቀጠንቲ ሲ ዝበፅሐና ኣሎ ፀገም። ኣነ እዚ ካብ ቀጠንቲ እየ ልምደብ። ሕደጉ፣ ረጒድ ክመስለኩም ይኽእል እዛ ካሜራ፣ ግን ቀጢን እየ ኣነ። ማለት፣ ኣነ መዓዝ እየ ረጒድ መሲልኩም? ቀጢን ክርኢ ከለኹ፣ ከባቢ ልገደደ ምስ ረኣኹ፣ ረጒድ እየ በሃ ግዛዕ ይብል እምበይ። እስቶ እዚ ድማ እንታይ ኢሉና ኣሎ? ናይ ትምክሕቲ መጨረሻ። እሺ። ረይቁስዋስ ወዲ ኮይኑማ ነዊሕ ቁመኑ ደስ በሃሊ ክኾን እኒኦ ብስሩ። ግዴታ ቆንጆ ክኾን እኒኦ። እሺ። ዋ፣ ዋ። መልክዕ የብሉ፣ ቅርሺ የብሉ፣ እንታይ ክገብር? ካብ ኩሉ ኣጉላጉል ሲ በቃ ቁመኑ ደስ በሃሊ፣ ስሕቕ ተብሎ ስናኑ ቆንጆ በቃ። ደም ካብ ኩሉ ኣነ ብጣዕሚ ደም ስኑ በቃ። እወ። ፀጉሩ ሙሉእ ክኾን እኒኦ። ፀጉሩ ዋና ፀጉሩ ሓዝለይ ብስሩ በራሕ ወዲ ኣነ ኣይፈቱ። ዋ። እዚ ኩሉ ክብላ ተለዋ ግን ሲ ንባዕልኽን ዞር ኢልክን ትሪኦ ኣለኹ ዲኽን ኣሕዋተይ? ይቅርታ። ይቅርታ እምበይስ ዞር ኢልክን ረኣያ ንባዕልኽን። ኮንጓለይ? ዋ። ጭሕሙ ደስ በሃሊ፣ ፀጉሩ ሙሉእ ክስሕቕ ተሎ ስናኑ በቃ ቁመኑ ደስ በሃሊ ክኾን እኒኦ። ጭሕሙ ለምን እልል ይበለ? ሃገር ንሰዓር እዩ። ኣቲ ኮይነ ስሙና? ከምዚኣ ኢለ ደንጊፃ ዋላ ቁስዋ። ዋ፣ መቸም ሰብ ሲነ ኮንቱ ስሙና። ኹና ኣነስ ናብ ኣቦኣ መዘከርታ ድማ ደላቶ። ዋ፣ ኣቶ ኣቦኣ ይፅቡቕ ከምዚ። ዋ። ደንግፅ ኢለ፣ ናቲ ዘይቀረይካ ቁስዋ ከምዚ። ተቐረይ። ዋ፣ መን ደንግፅ ኢለ እዩ ስዳ ኣነ ከምዘይመርዖ። ድሕሪ 15 ዓመት፣ እሺ። ዋየ፣ ዋየ። ኣሕዋት፣ ብሓቂ ዓባይ ትምህርቲ እያ እዚኣ። ማለት ዝነዓቕካዮ እዩ ዝበፅሐካ። ተወዲኣ ዝነዓቕካዮ ይጥንስ እዩ ተባሃለ። ተወዲኣ ዝነዓቕናዮ ጥኒስዋ፣ ሒዝዋ ወሲዩ። እሺ ኣሕዋት፣ ካብዚ ምቕፃል ንሪእኩም ቪድዮ ማለት እዩ። መርዓ ኣበይ ሌቭል በፂሓ ምደላ ማለት መርዑ ሲ ኮፍ ኢሎም ቀደም ይሓፍሩ ገለ ኢና ንሪኦም ነርና። ሓፊሮም ስቕ ኢሉ ዋላ እርስ በርስስ ለዋግዑ ገለ ርኢና ይምን ይፈልጥ እዩ። ለይፋለጡ እዮም ዝመስሉ። እዞም መርዑ እዚኦም ግን ርእዩለይ። ኣነ ሕሞም በቃ ኣብ ቲክቶክ እናመፁ። ኣሕዋት ናዞም መርዑ እዚኦም ቪድዮታት ኣብ ቲክቶክ የጨናኒቕን ሕልፍ ተልካ ሰሜን ይመፁ፣ ሕልፍ ተልካ ብቻ መርዓኹም መርዓ ኣብርሃም ሳራ ይግበረልኩም ክሎም ይደሊ። ናቕፅል። ኣብዚ ድማ እንታይ ኢሉና ኣሎ? ጓል ራያ ኣይተመርዐየትን ድያ ነይራ? እሺ። ከመይ ሓዲርኩም? እንታይ ዝበሃል ዘሎ? እንታይ ዝበሃል ዘሎ? ራያ መዓረይ ደጊምክላ እምበር፣ ደሚዕክላ፣ ሰሊስክላ፣ ይረቢዕክላ፣ ኣብ ዝኾነ ግን ጌርክላ ኣለኹ መርዓ። ሕዝካማ እናተደና። ኣይተመርዓውትን ድያ ነይራ ኢልካ እዩ፣ ኣይዋ። እንታይ እሞ ተመሪዓ ተነበረት? እንታይ እሞ ተመሪዓ ተነበረት? ዋ። ኣይኮነልካን ከዓ ትደግም። ዋ፣ ኣይኮነልካን ከዓ ትስልስ። ዋ፣ ህይወት እኮ በዓል ኣብርሃም ኣፈወርቂ እንታይ ኢሎም? ሸውዓተ ግዜ ወዲቕካ ሸሞንተ ግዜ ትትስእ። እወ። እሱ ኣብ ምንታይ እዩ ነይሩ? ኣብ ምንባር። ሎሚ ወላ ኣብ ሓዳር ይኹም ኮይኑ። ሸውዓተ ግዜ ምዃን እንተ ኣቢካ፣ ሻሙናይ ግዜ ከዓ ትምርዖ። ፈዛዛ። እሞ ጸብጻብ ክንነግረክን። ብዙሓት ደቂ ኣንስትዮ እዛ ናይ ጓል ራያ እንታይ ክትብላ ርእየክን፣ ዋ፣ እንታይ ደኣ ሓንቲ ግዜ ከይተመርዓናስ ካልኣይ ግዜ ትደግም፣ ንሳ ደኣ ምድጋም ተፈቒዱ ዶ? ወላ ቆልዓ ኣለዋ እንድዩ፣ ዓቢ ቆልዓ ኣለዋ እንድዩ፣ ከመይ ኢላ ትምርዖ ዶ? ገለ ኢልክን እሞ ጸብጻብ ክንነግረክን፣ እቲ ግዜ ናበይ ገጹ ከይዳ ኣሎ፣ እንትን ፈዛዛት ናበይ ገጹ ከይዳ ኣሎ። ኣብዛ ፋስጋ ጥራይ ይምዝግቦ እየ ኩሉ፣ ይምዝግቦ እየ። እወ፣ ኣብዛ ፋስጋ ጥራይ ኣብ ሽወደን፣ ክልተ ደቂ ኣንስትዮ፣ እታ ሓንቲ ክልተ ቆልዓ ነበራ፣ እታ ሓንቲ ሰለስተ ቆልዓ ዝነበራ፣ ዳስ ገይረን፣ ባንድ ገይረን፣ ካሜራማን ገይረን፣ ጽቡቕ መርዓ ኣሕሊፈን። ኣብ ጀርመን ኣርባዕተ፣ እታ ሓንቲ ኣደ ክልተ ቆልዓ፣ እታ ሓንቲ ኣደ ክልተ ቆልዓ፣ እታ ሓንቲ ኣደ ሰለስተ ቆልዓ፣ እታ ሓንቲ ሓደ ቆልዓ ዝነበራ፣ ጽቡቕ መርዓ ገይረን ተመሪዐን። እወ። ኣብ ስዊዝ፣ እወ፣ ሓንቲኣ፣ ሰለስተ ቆልዑ ነይሮማ፣ ጽቡቕ መርዓ ክተሕልፎ ሓሲባ፣ እቶም እንዳ ወዲ ግን ነቲ መርዓዊ ጸቕጢ ስለ ዝገበርሉ፣ ኣጽብብ ኣቢሎም፣ ተመሪዖም። ኣብ ሆላንድ እውን፣ ሸሞንተ ደቂ ኣንስትዮ፣ እተን ሓሙሽተ እኳ ተመሪዐን እየን፣ እተን ሰለስተ፣ ወላ ሓንቲ ዘይተመርዓዋ ዝነበራ ማለት እዩ፣ ግን ሓደ ቆልዓ ዘለወን፣ ጽቡቕ መርዓ ገይረን ኣሕሊፈንኦ እዚ ፋስጋ። ዋ፣ እሺ። እንታይ ክንደይ እኳ እዩ ዝህሉ ዘይነገርናኩም? ኣንታ እዚ ነሽነሽ ተኸታተሉ ቁም ነገር ኣለዎ ንብለኩም እኮ። በዓል ኢሳያስ ኣፈወርቂ ኣብ ኤርትራ ኮይኖም ንበዓል ኣነ ስለምንታይ ድዮም ዝርእዩና? ጸብጻብ እቲ ህዝቢ ኣብ ደገ እንታይ ይገብር ኣሎ? ይምርዖ ድዩ ዘሎ? ይወልድ ድዩ ዘሎ? እቲ ህዝቢ ናበይ ይኸይድ ኣሎ? ብናህና እዮም እቲ ሓቀኛ ሓበሬታ ዝረኽብዎ። እወ። ጓል ራያ መዓረይ ከዓ፣ ደጊማትላ ኣላ፣ ደሚዓትላ፣ ሰሊሳትላ ኣይተረድኣንን፣ ግን ብሕጽር ዝበለ ጓል ራያ መዓረይ እንታይ እዩ ዝበሃል? ሕጂ ሰብ ሓድሽ ከምዚ ክምርዖ ከሎ ነቲ ሕሉፉ ርስዕ ኣቢልካ፣ በቃ እቲ ዝሓለፈ ውሕጅ ውሰዶ፣ እዚ ሓድሽ ግን ቅዳዊኻ ግበሮ እዩ ዝበሃል ናይ ለባማት ማለት እዩ። ጓል ራያ መዓረይ ቅዳዊኺ ግበሮ ከመይ ዝበለ ጎበዝ፣ ኣቤት፣ እዝግዮ ዓይኒ ሰብ ኣይኹነልኪ። እቲ ዳቪስታ ከማን እንቋዕ ሸፈኖ እቲ ገጹ፣ ሸፍንዮ፣ ሸፍንዮ ከይሪኣልኪ፣ ከይሪኣልኪ ዓይኒ ሰብ ይሸፍነልኪ ጓል ራያ መዓረይ። ዕልልልልልልል። እንታይ ትገብር ኣለኻ ኣታ? እንትን መሰንተር እኮ ይጠፍእ። መሰንተር እኮ ይጠፍእ። ኣብ ናይ ቦርሳ ዲኻ እሞ ትርእዮ? መሰንተር እኮ ይጠፍእ። ኣታ እዩ ጾም ኮይና እኒና። ሰሪቅካ ዶ ሓሽኻ ዶ ትወጾ ዲኻ? ኣጋጣሚ ኣብኡ ዶ ዝኾን ይነባ። ተግባርካ ይፍለጥ ዝሓወይ። መሰንተር ኣምትእልሽ ኖርካሲ ተግባርካ እዩ ዝፍለጥ። እዎ፣ ኣነ ልዕሊ ዓቐነ እዩ እዚ። ልዕሊ ዓቐነ እዩ። ኽድ ኣብቲ ደገ እኒኣ ዕንቆይቲ ጎማ ምጸለይ ኽድ። ኽድ፣ ኣታ ተልዓል ኽድ። ኡፍ፣ ከም ጸልፈ እየ ሕዚ። ጥፋእ። ጥፋእ ከይትምለስ። የለይ እኮ እንትን ቆጻሊ እኒኦ። ኣታ ዊደኒ እየ ኣብቲ በሪ። ዋ፣ ኣታ ጨጉረይ ልሕጻት ለኒ ቆልዓ። የለይ እሞ በርሚል እኒኦ። ኣቤት መጽየ ተግንያ፣ ኣቤት መጽየ ተግንያ። ኣታ ልገብረካ። የለይ ጎማ ሰማያዊ። ኾነ ቆልዓ፣ ኣቤት ሓይዝ መናጥል። ተግንያ፣ ፍሉጥ። እንታይ ዳለኻ እየ ኣነ ነጊረ ለስምዐካ እዩ። የዚ ድዩ ዕንቀዋይ ጎማ ማለት? የዚ ድዩ? ቆጻል እኮ እዩ እሱ። እወ፣ እዚ ዕንቀዋይ። ዋረ እሱ ቆጻል እዩ። ዕንቀዋይ? ሰማያዊ። ተበዳሊ፣ ተበዳሊ። ኣሕዋት፣ ናዚ ቆልዓ ዝበደለ ይተረደኩም እዩ። ተበዲሉ። ቆጻል እንታይ እዩ? ሰማያዊ እዩ ዝገዛ። ሰማያዊ እንታይ እዩ? ዕንቀዋይ እዩ ዝገዛ። እሺ፣ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ናይ ታክሲ ረዳት ሓሚሙ ትጥይቕ ምስ ኸድካ። ናይ ታክሲ ረዳት፣ ሓጋዚ ናይ ታክሲ ማለት እዩ። እሺ። ኣታ ፍታዋና ና ስራሕ ሰዓት ባ ሕመምኻ። እዛ ለይቲ ኾን ሰዓት 25 ምስ ኾነት። እወ፣ 25 ብልኾደ ና ታክሲ ታሪፍ እኮ ኣሕሚምካኒ ኢኻ። ከም ምግበር ኮይኑ። ዋይ፣ ጸገም እዩ። 25 ምስ ኾነት ሓቂ። ስራሕ ሰዓት ደይ ሕመም ነይሩ እኳ፣ ታሞ ክግበር። ሰላም ዶ፣ ደሕና ዲኻ? ሰላም ዶ? ለውጢ እኒኦ ዶ? ደሕና ኢና፣ ለውጢ እኒኦ እዩ። እስኪ ከፈሊ። ኣበይ እሞ እኒኦ ወንበር? እኒኦ እዩ ወንበር ከፈሊ። ኣበይ እኒኦ? ብራዘረይ። ኣቤት። ሳልሳይ ሕወሰላ። ኧረ እኒአኻ ኣመል። ኣመል ምስ መግነዝ እኮ ተባሂሉ ኣሕዋት። ታማ ኣመል ምስ መግነዝ በቃ ሒዝዋ ይኸድ ኣሎ። ዋላ ሓሚሙ ሲ ሳልሳይ ሓው ሰላዚ ሓው ይጽግ። ወላዲኺ ክትሕፀ ኢኺ ትበሃል ከለኺ ክመሃር እየ ዝብል መልሲ እዩ ነይሩ። ሃይልሺ ምስ ተባሃልኪ ግን ከይተግደርደርኺ ኢኺ ሓሳብ ቀይርኪ። ብኸመይ እዩ? ንምንታይ ኢኻ ቶሎ ሓሳብ ቀይርኺ? ምስቲ ተሓፂኡ እዩ ሰሚዕኺ ነበርኪ? ምስቲ እውን ዘይተፀበኸዮ ነበርኪ? ከመይ ነይሩ እቲ ስምዒት ሽዑ? ክጥየቕ ከለኹ ብዙሕ ግዜ ተጠይቐ እንድየ ልሕፀ፣ ኣይተቐበልክዎን እቲ ነገር። እሱ ካብ ሻሙናይ ክፍሊ ጀሚሩ ክመሃር እየ ዝብል ሓሳብ እዩ ነይሩኒ። እና ትደልዮ ሰብ ክኾን ከሎ ከዓ ይቕር ክትደራደር። ትምህርቲ የድልየካ። ክደራደረሉ ኣይከኣልኩይ። ቀልጢፈ እየ ሽሙ ግርም ሰለኒ እሺ ኢለ። ሃይልሸይ ግን ወላዲኣስ ብክንድዚ ዓቐን ክፈትውኻ ዝኸኣለ ምኽንያት ግን እንታይ እዩ? እሺ፣ እሱ ሓደ ጎረባብቲ ነርና ኢለኪ ነይረ እያ። ካብኡ ለለ ኣብ ስራሕ እየ ልውዕል ኣነ። ብዙሕ ላፍቲ ላፍቲ ይብል፣ በቃ ኣብ ስራሕ እየ ልውዕል። ምስ ሰብ ናይ ምርዳእ ፀገም የብለይ። ምስ ሰብ ብጣዕሚ ይረዳዳእ። በቃ ኣብ ስራሕ እየ ዝሮ ዝሮ። ወፃእኹ ኣተኹ ስራሕ እየ። ብኡ ብጣዕሚ እዮም ፈትዩኒ። በቃ ብኡ ብኡ እዩ እና ስራሕ ዝሰርሕ ሰብ ዝሮ ዝሮ ብጣዕሚ እንድዩ ዝፍቶ። ትኽክል። ኣብ ሕማቕ ቦታ ለይረአ ተኮይኑ ሓደ ሰብ ግዴታ እዩ ክፍቶ። ምኽንያቱ ሰብ መርኣያ ክኾን ዝኽእል ናይ ስራሕ ሰብ ዝኾነ ሰብ ማለት እዩ። ኣብ ስርሑ ልዑል በቃ ኣብ ሕማቕ ነገር ለይግነ ተኮይኑ በቃ ስርሑ ለዘውትር ተኮይኑ ሰብ ዝሮ ዝሮ ተፈታዊ እዩ እና ብኡ እየ ልሓስብ ኣነ። ምሽክነይቲ ብጣዕሚ እያ ትሕዝነካ። ኢትዮጵያዊት ኣትሌት ኮይና ንነዊሕ ዓመታት ከም ኣትሌት ኮይና ብቅድም ጉያ ብዙሕ ሪከርድ እያ ሴራ፣ ብዙሕ ሽም ኢትዮጵያ ኣፀዊዓ፣ ታሪክ ዝገደፈት እያ። ሕጂ ግን ፀገም ኣጋጢምዋ ኣሎ። እሱ ከዓ መዋእላ ሙሉእ ፅዒራ ዘምፃቶ ሃብቲ ንብረት ውክልና ንሰብኣያ ስለ ሂባቶ ዝነበረት ልዕሊ ኣርባዕተ መኪና ናታ፣ ገዛ ልዕሊ 10 ገለ፣ ብሓፈሻ ብምሉኡ ሃብታ ንብረታ ወሲድዎ ማለት እዩ። ሕጂ ከማን ካብቲ ንሳ ትነብሮ ዘላ ሓንቲ ገዛ ካብኡ ከውፅኣ እዩ ዝሓስብ ዘሎ ማለት እዩ። በቃ ሕጂ ህዝቢ ኢትዮጵያ ሓግዙኒ፣ ወላ ኣብይ ኣሕመድ በቃ ወላ መንግስቲ በቃ ጉዳየይሲ ረእይዎ እያ ትብል ዘላ ማለት እዩ። ብጣዕሚ ተሕዝነካ፣ መዋእልካ ሙሉእ ዝፀዓርካዮ ንብረት ሓደ ሰብ እሞ ከዓ ኣካለይ ትብሎ ከምኡ ክገብር ማለት እዩ። ሕጂ ኣብ ኩላትና እንታይ ፀገም ኣሎ መስለኩም? ኣብ ኤርትራውያን ኮነ ኢትዮጵያውያን ተጋሩ ገለ ብሓፈሻ ኣብዞም ሓበሻ ማለት እዩ ኩሉ ንገብሮ ነገራት ብእምነት እዩ። ንሰበይትኻ ኣሽሓት ከፊልካ ናብዚ ክተምፅኣ ከለኻ ብእምነት እዩ እምበር ትኣትዎ ውዕል ትፍርሞ የለን። ወላ ምስ ስራሕ ሰብ ክትሰርሕ ምስ ካልኣይካስ በቃ ብእምነት ገንዘብ ትህቦ። ንገለ ሰባት ክተለቅሕ ብእምነት ተለቅሕ። ኩሉ ንገብሮ ሲ ብእምነት እዩ፣ ብጭብጢ ኣይኮን ማለት እዩ። ሕጂ እዚኣ ከዓ ብእምነት እያ ንሰብኣያ ሂባቶ ማለት እዩ። ብእምነት ከዓ እምነትካ ምናልባት ኣብ ፈጣሪ እዩ ከድሕነካ ዝኽእል። ኣብዛ ምድሪ ኣብ ቤት ፍርዲ ቅሪብካ ግን በቃ እቲ ሰብ ጭብጢ ስለ ዘይብልካ ዘፈረምካዮ ገለ ክትረትዖ ኣይትኽእልን ኢኻ። እሞ ከዓ በዓል ኢትዮጵያ እሞ ገንዘብ እናሃበ እሱ ልዕሊ ስለ ሕጂ ሃብቲሙ ዘሎ እውን ናፃ ክወፅእ ይኽእል እዩ ማለት እዩ። ክተረኻኽበሉ ኣይትኽእልን እያ። ስለዚ ሲ ብዝተኻእለ መጠን ኩሉ ንገብሮ ነገር ሲ ብእምነት ክኸውን ሲ የብሉን። 1000 ግዜ ተፋቶ፣ 1000 ግዜ ተፋቐር ገለ ግን ዶብ ሲ ኣለዎ ገለ ነገራት ኖ። ስቕ ኢልካ ብእምነት ዝግበር ነገራት በቃ ወላ ኣብ ቢዝነስ ኣብ ኩሉ በቃ ብጣዕሚ ኢና ብእምነት ንሰርሕ። ኩሉ ብእምነት ትገብሮ ነገር ከዓ ኣብዛ ምድሪ እዚኣ ፍትሒ ኣይትረኽበሉን ኢኻ። ስለዚ ንጠንቀቕ እንዳበልኩ እየ። ካልእ ገንዘብ ከዓ ንክተምፅኦ ደሓን እዩ። ክተምፅእ ትኽእል ኢኻ ገንዘብ ለፊዕኻ ፅዒርካ ገለ ገንዘብ ምምፃእ ኣይክጠፍኣናን እዩ። እቲ ዝዓበየ ሽግር ኮይኑ ዘሎ ግን እቲ ገንዘብ ብኸመይ ትዕቅቦ እዩ። ወላ 10 ቅርሺ ትኹን ወላ 100 ቅርሺ ትኹን ዘምፀኻያ ብኸመይ ትዕቅባ ናበይ ትሰዳ ዘይትፈልጥ ትኾንካ በቃ ከምዚ መዋእልካ ምሉእ ፅዒርካ ሃገርካ ኣፀዊዕኻ ወላ ዝሃብተምካ ሰብ ኮንካ ከማንስ ናብ ባዶ ክመልሱኻ ክእሉ እዮም ክፉኣት ሰባት። ብሓፈሻ ካብ ክፉኣት መንቀኛታት ሰባት እግዚኣብሔር ባዕሉ ይሓልወና ክብለኩም ይደሊ። ላይክ ኣይትረስዑ፣ ኣየሳእነና። ኣሕዋት ካብዚ ምቕጻልሲ እንታይ ድየ ገሪሙኒ መሲልኩም? ሓደ ሓደ ሰባት ኣብ መርዓ ገለ ተሪኢኹምስ ወነ ጠፊእዎም እዩ ዘሎ። በቃ ሰዓሰዓ ገለ ኣይኽእሉ እዩ ትሪኦም ተሃሊኹም ማለት እዩ። እዚ ሓውና እዚ እንታይ ኮይኑ? ካበይ ኣምፂኦ እዚ ወነ እስቲ ረእይዎ። ዋ። በስመ ኣብ፣ በስመ ኣብ። እንታይ እዩ? ካበይ ኣምፂኦ እዚ ወነ ኣሕዋት? ማለት ሲ ኣነስ ዝስዕስዒት ዝወነስ ናበይ ኣእትዩ ኢለ ላጨነቕኩ ነይረ። ለካ ናብ ዓዲ ገይሹ ነይሩ፣ ተሰዲዱ ስውን ሓዲግና ከሎ ንስኹም ኣይተድልዩ። እሺ ኣሕዋት፣ እስኪ ካብዚ ምቕጻል ድማ ኣብዚ ማሕበራዊ ሚድያ መዘራረብቲ ዘለዉ ኣጀንዳ ነገራት ከርእየኩም። ብሓደ ኮይና እዚ ቪድዮ እዚ ንርአ። ሕጂ ድማ ክቡራት ተኸታተልቲ ኣብ ፈረንሳይ ዝተሰምዐ ኣዝዩ መሕዘንን መሰንበዲ ዝኾነ ሓደ ሓበሬታ ኣሎ። እዚ ድማ እንታይ እዩ? ሓደ መዋእል ዝተባሃለ መንእሰይ ሓውና ማለት እዩ ኣብ ፈረንሳይ ተቐቲሉ ከም ዝተረኸበን ቀታሊኡ እውን ስካብ ኸዚ ከም ዘይተፈለጠን ሬስኡ እውን ናብ ዓዲ መምለሲ ቅርሺ ስኢኑ ስካብ ኸዚ ሬስኡ ኣብ ፈረንሳይ ከም ዘሎን ስድርኡ እውን እስካብ ኸዚ ናዩ ሬሳ ንምቕባል ከም ዝጽበዩ ዘለዉ ሓንቲ ሓፍትና ሒዛትልና መፂኣ ኣላ። እስከ እቲ ቪድዮ ርኢና ንመለስ። ሬሳ 2 ወርሒ ክጸንሕ፣ ሬሳስ 2 ወርሒ ክጸንሕ፣ እዚ ስጋናስ 2 ወርሒ ክጸንሕ ከይተቐበረ። ኢማጂን ሕሰቡ ኣሕዋተይ። ኣሕዋተይ ናብ መላእ ዓለም ትበጽሕ እዛ መልእኽቲ ንዓኹም እያ። ኣብ ውሽጥን ኣብ ደገን ዘለኹም ብምሉእኩም፣ ኣብ ኣፍሪቃን ኣብ ደገን ዘለኹም ባይ ይቕሬታ ኣሕዋተይ፣ በጆኹም ሸር በልዎ። ከምቲ ነቲ ካልእ ንሳዕስዒስን ከምኡውን ንዝኾነ መስሓቅ ነገር ንሸር ክንብሎ ንውዕል፣ እቲ ብጣዕሚ ኢምፖርታንት ማለት እዩ። እዚ ከምዚ ፖስት ክንብል ከለና ንሱ እዩ ኣገዳሲ። እቲ ዓቕሚ ዘለዎ ይሕግዝ፣ እቲ ዓቕሚ ዘይብሉ ከዓኒ ሼር ገይሩ ናብ ኩሉ ሰብ ኣብፅሖ ማለት እዩ። ኣሕዋተይ እዛ ነብስና ሎምላ ፅባሕ ንግሆ እውን ኣይክትህሉን እያ። ዕጫ ናይ ኩሉ ሰብ ስለ ዝኾነ ህይወት ማለት እዩ። ብጣዕሚ ድሕዝን ታሪክ ናይ ዝሓውና ኣብ ሶሻል ሚድያ ዕንክሊል ክትብል ቀንያ። 2 ወርሒ ሙሉእ ገይሩ ጎፋውንድሚ ተኸፊቱ ሞይቱ ተረኺቡ ኣብ ፍራንስ ማለት እዩ። ዝሓውና መዋእል ሓውና ኣብ ገዛት ሞይቱ ተረኺቡ። ሓፍቱ ሕሰብዎ ሬስኡ ሒዛ መስደዲ ገንዘብ ተሳኢኑ ሬሳ ናይ ሓዋ ሒዛ ከብዳ ሓቂፋ ትሓድር ኣላ። ስድራ ቤት ከዓ በፂሕዎም እዚ ሓዘን እዚ። እሱ ጥራሕ ከይኣኽለካ ከይኣኽሎም ኣቦኡ ዓመቱ እዩ ገይሩ ካብ ዝስዋእ ማለት እዩ። ከምኡ እውን ሓፍቱ ሕምምቲ ኣብ ትርኩላቶ ናይዚ ገዛ እዚ ሽግርን ፀበባን ኢማጂን ሕሰብዎ። እሱ ከይኣኽሎም ከዓኒ እዚ ወዶም ሕጂ ኣብ ፍራንስ ማለት እዩ ሞይቱ ተረኺቡ። እምበኣርከስ ክቡራት ተኸታተልቲ እቲ ቪድዮ ከም ዝረኣኹምዎ እቲ መዋእል ዝተባሃለ መንእሰይ እስካብ ኸዚ ናብ ዓዱ መምለሲ ቅርሺ ስኢኑ ሬስኡ ኣብ ፈረንሳይ እዩ ዘሎ። ካብ ብተወሳኺ ናብ ፈረንሳይ ፖሊስ ኮሚሽን እውን መን ከም ዝቐተሎ ክሳብ ኸዚ ኣይተፈለጠን ክብል ተዛሪቡ እዩ። መዋእል ኣብ መደቀሲኡ ወይ ድማ ኣብ ገዝኡ እዩ ሞይቱ ተረኺቡ ማለት እዩ። እንታይ ኮይኑ መን ከም ዝቐተሎ ክሳብ ኸዚ ኣይተፈለጠን እዩ ማለት እዩ። ስድርኡ እውን እስካብ ኸዚ ተሻቒሎም እዮም ዘለዉ። ቢያንስ ሬስኡ እንኳን ክቕበሉ ኣይከኣሉን እዮም ማለት እዩ። ስለዚ ተኸታተልቲ ብትኽእልዎ መጠን ናብታ ናይ ፌስቡክ ኣካውንት እንዳኸድኩም ትኽእልዎ ዓቕምኩም ንክትሕግዝዎን ሬስኡ ናብ ዓዱ ተመሊሱ ንክቕበር ብኽብርን ንክትሕግዝዎ ንሓትት ማለት እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሻብ ዝረኹም ሰዓት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹም ሰላም ኩንለይ። ክናፍቐኩም እየ፣ ክናፍቐኩም እየ። ክሳብ ቀጻሊ ንራኸብ ሞችኹም።